ካብ ስቱድዮ ዜና ኤርቲቪ ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ሶኒ 17 ጥቅምቲ ዝተዳለወ ዜና ውሽጥን ወጻእን ንፍልም ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም። ኣህጉራዊ መዓልታት መግብን ምጥፋእ ድኽነትን ሎሚ ብዝተፈላለዩ ንጥፈታት ተዘኪረን። ኣብ ሳዋ ኣብ ምልላይን ምዕቃብን ባህላዊ ውርሻን መንነትን ሰሚናር ተዋሂቡ። ሩስያን ሶርያን ብዘካየድኦ ወተሃደራዊ ስርሒት ልዕሊ 120 ሽበራውያን ዕጡቓት ከም ተቐትሉ ኣፍሊጠን። ሩስያ ኣብ ልዕሊ ዒላማታት ዩክሬን ዝጀመረቶ ደብዳብ ሎሚ ብሰፊሑ ከም ዝቐጸለቶ ተገሊጹ። ኣብ ጀርመን ሓያሎ ትካላት ጥዕና ብሰንኪ ሕጽረት ጸዓት ናይ ምዕጻው ሓደጋ ከንጸላልወን ከም ዝኽእል ተገሊጹ። ሓበሬታ ካብ ሚኒስትሪ ጥዕና። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ሎሚ ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,182 በጺሑ ኣሎ። 10,077 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ክልተ ድማ ጌና ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 17 ጥቅምቲ 2022። ኣህጉራዊ መዓልቲ መግቢ ዓመት መጸ 16 ጥቅምቲ፣ ኣህጉራዊ መዓልቲ ምጥፋእ ድኽነት ድማ 17 ጥቅምቲ ተዘኪረን ይውዕላ። ኣብ ሃገርና ድማ ሎሚ ብሓባር ተዘኪረን። ጋዜጠኛ ሳሙኤል ሃብተሚካኤል ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት። ኣህጉራዊ መዓልቲ መግቢ፣ ዋላ ሓደ ሰብ ንድሕሪት ኣይንግደፍ፣ ብሉጽ ምህርቲ፣ ብሉጽ መኣዛዊ መግቢ፣ ብሉጽ ኣከባቢ ንብሉጽ ህይወት። ኣህጉራዊ መዓልቲ ምጥፋእ ድኽነት ድማ፣ ክብሪ ንኹሉ ሰብ ብዝብል ቴማ፣ ሎሚ 17 ጥቅምቲ ኣብ እምባደርሆ ብሓባር ተዘኪረን። ኣብቲ ሚኒስተራት ዝርከብዎም ሰበ ስልጣን መንግስትን ግንባርን፣ ወኪል ትካላት ውድብ ሕቡራት ሃገራት ኣብ ኤርትራን ኣምባሳደራትን ዝተፈላለያ ሃገራት ዝተረኽብሉ መደብ፣ ሚኒስተር ሕርሻ ኣቶ ኣረፋይነ በርሀ፣ መንግስቲ ኤርትራ ካብ ጽባሕ ናጽነት ኣትሒዙ ሰፊሕ ናይ ምዕቃብ ማይን ሓመድን መደባት ከሰላስልን ጽላት ሕርሻ ንምምዕባል ክሰርሕን ምጽንሑን ምህላዉን፣ እቶትን እቶታውነትን ብምኽዕባት ደረጃ መነባብሮ ሓረስቶት ንምምሕያሽ ግብራዊ ስልጠናታት ክውድብን ምሩጻት ኣዝርእቲ ክዕድልን ምጽንሑ ብምጥቃስ፣ እቲ ቀንዲ ዕላማ ብሉጽ ምህርቲ፣ ብሉጽ መኣዛዊ መግብን ብሉጽ ኣከባብን ተደሚሮም ብሉጽ ህይወት ዜጋታት ንምርግጋጽ ምዃኑ ኣነጺሩ። ኣብ ኤርትራ ብድሆታት ምኽዕባት ሕርሻዊ እቶት ካብ ኣቀማምጣኣ እዩ ዝብገስ። ኣብቲ እኹልን ስሩዕን ዝናብ ዘይርከበሉ ክፋል ኣፍሪቃ ስለ እትርከብ። በዚ ምኽንያት እዩ ከኣ መንግስቲ ኤርትራ ካብ ጽባሕ ነጻነት ጀሚሩ ሰፊሕ ናይ ምዕቃብ ሓመድን ማይን ስራሓት ዘካየደን ዘካይድ ዘሎን። ብዙሓት ዝተፈላለየ ዓቐን ዘለዎም ንመስኖ ዘገልግሉ ዲጋታት ሰሪሑ፣ ብሕልፊ ከኣ ኣብቶም ዓበይቲ መከፋፈሊ መገድን ደረቕን ዝሑልን መኽዘናትን እውን ተሰሪሑሎም እዩ። ብተወሳኺ ንምስፍሕፋሕ ነግሓዊ፣ ጽፍሓውን ጸቕጣውን መስኖ መንግስቲ ገዚፍ ወፍሪ ገይሩ እዩ። ብተወሳኺ እቶትን እቶታውነትን ንምዝያድ መንግስቲ ምሩጻት ኣዝርእቲ ኣብ ርእሲ ምዝርጋሕ፣ ንኣሰራርሓ ባህርያዊ ድኹዕን መከላኸሊ ባልዓትን ዝምልከት ግብራዊ ስልጠናታት ብቐጻሊ ይህብ ኣሎ። እቶም ሰለስተ ብሉጻት ማለት ብሉጽ ምህርቲ፣ ብሉጽ መኣዛዊ መግቢ፣ ብሉጽ ኣከባቢ ተደሚሮም ንዜጋታትና ብሉጽ ህይወት የረጋግጹ። እዚ ኸኣ ምርግጋጽ ካብ ጎዳእቲ ቀመማት ናጻ ዝኾነ ውሑስ መኣዛዊ መግቢ መሰረት ጥዕናን ሕጉስ ናብራን ስለ ዝኾነ። ወኪል ውድብ መግብን ሕርሻን ሚስ ኢስተር ሉሰፓኒን ወኪል ፕሮግራም ልምዓት ውድብ ሕቡራት ሃገራት ሚስተር ጄምስ ዋኪያጋን ብወገኖም፣ ኣብ ምትብባዕ ውሽጣዊ ተበግሶታት ኣብ ጽላት ሕርሻን ንጥፈታት መኣዛዊ ኣመጋግባን ከምኡ እውን ታሪኻዊ ጉዕዞ ምጥፋእ ድኽነት ምስ ህልው ክውንነት ብምዝማድ ኣብ ዘስምዕዎ ቃል፣ ክብጽሑ ውጥን ተታሒዙሎም ዘለዉ መደባት ልምዓት ኣብ ግምት ብምእታው፣ ባህርያውያን ጸጋታት ኣከባቢ ዓቂብካ ንውጽኢታውን ዘላቕን ስራሕ ብዕብየት ክዕየ ኣዘኻኺሮም። ኣብ ሚኒስትሪ ሕርሻ ኣማኻሪ ሚኒስተር ኣቶ ኣማኑኤል ነጋሲ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ናይ ናጽነት ዓመታት ጽላት ሕርሻ ንምምዕባልን ካብኡ ዝርከብ ምህርቲ ንምስሳንን በብደረጅኡ ኣድማዒ ስራሓት ክሰላሰል ምጽንሑ ብምጥቃስ፣ ኩሉ መዳያዊ ዓቕሚ ሓረስቶት ንምጉልባት ምስ ኩሎም መሻርኽቲ ኣካላት ብዕቱብ ይስራሕ ከም ዘሎ ገሊጹ። ለውጢ ዝመጽእ ኸኣ ብሃውሪ ኣይኮነን። ከተረድእ ሰብ ክትክእል ኣለካ። ዓቕሚ የድሊ። ንነዊሕ እዋን ትምህርቲ ክንህብ ጸኒሕና። ወላ ብኮሌጅ ደረጃ ናይዚ በዓል ሓመልማሎ ዝገብርዎ፣ ኣብ ካልእ ትካላት ንገብሮ ኣብ ምርምር፣ እዚታት ኩሉ ነቲ ለውጢ ንምምጻእ ዝግበር ስራሓት እዩ። ምርምር ዝያዳ ከም ተፍሪ ገብሩኻ፣ እቲ ናይ ቴክኖሎጂ ኸኣ፣ ናይ ምግቢ ቴክኖሎጂ ዝያዳ ከም ኣብ መግብኻ ከመይ ጌርካ ከም ተመሓይሽ ይመኽሩኻ። ኣብ መወዳእታ ንኣብነታውያን ሓረስቶት ወረቐት ምስክር ተዓዲሉ። ኣብ ዝሓለፈ ቀዳመ ሰንበት ኣብ ሳዋ ኣብ ምልላይን ምዕቃብን ባህላዊ ውርሻን መንነትን ዘተኮረ ሰሚናር ተዋሂቡ። ወኪል ኤሪና ሙሴ ኪዳነ ብመልክዕ ጸብጻብ ንዘዳለዎ ትሕዝቶ ገረመስቀል ገረዝግሄር ከቕርቦ እዩ። ባህልን መንነትን መሰረታውያን መግለጺ ሕብረተሰብ ስለ ዝኾኑ፣ ንምዕቃቦምን ኣፍልጦን ርድኢትን ዜጋታት ንምዕባይን ይስራሕ ከም ዘሎ ኣብ ኮሚሽን ባህልን ስፖርትን ሓላፊ ጨንፈር ምርምርን ስነ ጥንትን ዶክተር ጸጋይ መዲን ንተምሃሮን መማህራንን ቤት ትምህርቲ ዋርሳይ ይከኣሎ፣ ከምኡ እውን ንኣባላት ማእከል ስልጠና ሃገራዊ ኣገልግሎት ኣብ ዘካየዶ ሰሚናር ገሊጹ። ኣብቲ ባህላዊ ውርሻን መንነትን ብዝብል ኣርእስቲ ብ15ን 16ን ጥቅምቲ ዝተኻየደ ሰሚናር፣ ዶክተር ጸጋይ፣ ጥንታዊ ታሪኽ ኤርትራ ኣብ ዙርያ ነዊሕን ዝተወሳሰበን መዋእላት ዝሕቆፍ፣ ንጂኦስትራቴጂካዊ ኣቀማምጣ፣ ውሽጣዊ መሬታዊ ሓድነታ፣ መልክዕ ቅርጺ መሬታን ኣቃውማ ሕብረተሰብን ካልእን ክውን ዝገበረ ምዃኑ ብምግላጽ፣ ኣብ ውሽጢ እዚ መስርሕ መወከሲ ናይ ዝተፈላለየ መዋእላት ታሪኽ ወዲ ሰብ ኮይኑ ከም ዘሎ ኣረዲኡ። ክብርታት፣ ቅርስታት፣ ብሂላት፣ ሓሳባት፣ እምነታት፣ ያታታት፣ ወግዕታት፣ በዓላት፣ ሕግታት፣ ጽውንጽዋያት፣ ታሪኻትን ጥበባትን መግለጽን መለለይን ባህላዊ ውርሻ መንነት ናይ ሓደ ሕብረተሰብ ምዃኖም ዝጠቐሰ ዶክተር ጸጋይ መዲን፣ ኣብ ገማግም ቀይሕ ባሕሪ ኤርትራ ክሳብ 125,000 ዓመታት ዘቑጽር ኣሰር ወዲ ሰብ ከም ዝተረኽበ፣ ካብ 5,000 ክሳብ 2,000 ቅድሚ ልደተ ክርስቶስ ዝርግሐ ዘለዎም ናይ ኣኻውሕ ቅብእታትን ውቕሮታትን ድማ ኣብ ከባቢታት ዓዲ ቀይሕ፣ ጸሮና፣ ማይ ዓይኒ፣ ጋላ ነፍሒ፣ ናቕፋ፣ ቅሮራ፣ ኣስማጥ፣ ማዕበለን ካልኦትን ከም ዝተረኽቡ ኣረዲኡ። መኸተ ኣንጻር ወራራትን ጭኮናን ካብ ወለዶ ናብ ወለዶ እናተወራረሰ ዝመጸ ፍሉይ መለለዪ ህዝቢ ኤርትራ እዩ ዝበለ ዶክተር ጸጋይ፣ ኣብዚ ዘሐብን ናይ መኸተ ታሪኽ መሪሕ ተራ ዝነበሮም ሓርበኛታት መወከሲ ጀግንነት ህዝቢ ኤርትራ ምዃኖም ብምጥቃስ፣ ነዊሕን ቅኑዕን ቃልሲ ዝወለዶም ሓድነት፣ መኸተ፣ መስዋእትነትን ርእስኻ ምኽኣልን ዝብሉ ክብርታት ክሰርጹ ከም ዝኸኣሉ እውን ገሊጹ። ናብ ዝተፈላለያ ሃገራት ዝገዓዙ ባህላዊ ውርሻታት ከም ዘለዉናን ንምምላሶም ጻዕሪ ከም ዝሓትትን ጠቒሱ ድማ፣ ወለዶታት ባህሎምን መንነቶምን ብዝግባእ ኣለልዮም ክዕቅቡን ክስንዱን ዜግነታዊ ሓላፍነት ከም ዘለዎም ብምሕባር፣ መንነትና፣ ባህልናን ታሪኽናን ንምብራዝ ዝካየዱ ዝተፈላለዩ ፈተነታት ብልዑል ንቕሓት ክምከቱ ተላብዩ። ኣብ ዞባ ደቡብ ትግባረ ወፍሪ ምዕቃብ ማይን ሓመድን ንምዕዋት ተሳትፎ ኩሎም ኣካላትን ህዝብን ክዓዝዝ ጻውዒት ቀሪቡ። ንጸብጻብ ወኪል ኤሪና ፊልሞን ትካቦ፣ ያዕቆብ ገብረትንሳኤ። ኣብ ዞባ ደቡብ ፍርያምነት ሓመድን ትሕዝቶ ትሕተ ባይታዊ ማይን ብምህብታም ስነ ህይወታዊ ብዙሕነት ንምስሳን መደባት ምዕቃብ ማይን ሓመድን ብተሳትፎ ኩሉ ኣካል ሕብረተሰብ ብዝለዓለ ክስራሐሉ ጻውዒት ቀሪቡ። ኣብቲ ዞባ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ኣቶ ተኽለሃይማኖት ዘርኣይ ንኤሪና ኣብ ዝሃቦ ሓበሬታ፣ ብምውሃድን ተሳትፎን ኣካላት መንግስትን ህዝብን ኣድማዒ መደባት ምዕቃብ ማይን ሓመድን ክሰላሰል ምጽንሑ ብምጥቃስ፣ ሎሚ ዓመት ካብ ዝተወጠነ ልዕሊ 17,000 ሄክታር ናይ ምፍዋስ መደብ ዛጊት 56 ሚእታዊት ከም እተተግበረ ኣፍሊጡ። ማይን ሓመድን እንድየን፣ እሰን እየን እተን መሰረት ህይወትና፣ እተን ንበልዐን ኣብኣ እየን ዝፈርያ ማለት እዩ። በታ ንረኽባ ማይ፣ እታ ንበልዓ ኣብታ ሓመድ እያ ትፈሪ። ስለዚ መሰረት ህይወትና ስለ ዝኾነ ኣገዳስነቱ ምዕቃብ ማይን ሓመድን በዚ ክንጥምቶ ኣለና ማለት እዩ። እቲ ተረኺብናዮ ቀሊል ትመስል እዩ፣ ተስኢናዮ ከዓ ሳዕቤኑ ከቢድ እዩ ማለት እዩ። ስለዚ ኣገዳስነት ምዕቃብ ማይን ሓመድን ክንነብር ምእንቲ እንገብሮ ንጥፈታት እዩ። ናይ ለብዘበን ንኣብነት ንዛላ ምስራሕ፣ ንከቲ ምስራሕ፣ ምምልማል መሬት ብድምር ናይ 17,500 ሄክታር መደብ ሂብና ብማእቶታዊ ስራሕ ክስራሕ ክሳብ ሕጂ ከዓ 56 ሚእታዊት ናይዚ ተሰሪሑ ኣሎ፣ ወይ ከዓ 9,888 ሄክታር ከትር ተሰሪሑ ኣሎ፣ ዛታ ተሰሪሑ ኣሎ፣ ተመልሚዱ ኣሎ ማለት እዩ። ላዕለዋይ ሽፋን መሬት ብግቡእ እንተዘይተዓቂቡ፣ ጠንቂ ምጉዳል ሕርሻዊ ምህርትን ምብዳም መሬትን ብምዃን ንድኽነት ከቃልዕ ከም ዝኽእል ዝጠቐሰ ኣቶ ተኽለ ሃይማኖት፣ ኣብቲ ግቡእ ናይ ምዕቃብ ሓመድን ማይን ንጥፈታት ዝተኻየደሉ ከባቢታት ኣብ መዳያት ሕርሻን ኣከባብን ጽቡቕ ውጽኢት ከም እተረኽበ ኣብሪሁ። ንሕርሻ ኣገዳሲ ዝኾነ ክፋል ገጽ መሬት እቲ ላዕለዋይ 30 ወይ 40 ሴንቲሜተር እዩ። እዚ ኢኻ ተኣፋፊ ንዝኾነ ናይ ደጋዊ ሓይሊ ማለት እዩ። ስለዚ ኣብዚ ስለ ነፍርየሉ እዩ ተኣፋፊ ትገብሮ። ኣብ ማይ እንተመፂኻ እውን ብተመሳሳሊ ማይ ብቐሊሉ፣ ኩሉ ግዜ ናይ ዝናብ ማይ ብቐሊሉ ውሒዙ ክኸይድ ይኽእል እዩ። መሬት ማይ ኣይተፍእን እያ፣ መሬት ትኽዝን እምበር ኣይተፍርን እያ። ስለዚ ነቲ ብዝናብ እንረኽቦ ማይ ናብ መሬት ከም ዝስተ እንድሕር ደኣ ጌርናዮ፣ ኩሉ ግዜ ዓመት ሙሉእ እዩ ዘገልግለና እቲ ማይ ማለት እዩ። ስቕ ኢልካ እንተሪኢኻዮ ከዓኒ ነቲ ዘሎ ካልእ ለኪምልና እዩ ዝኸይድ። ኣብ መወዳእታ ድማ እንበልዖን እንሰትዮን ምስ ህላወ ሓመድን ማይን ዝተኣሳሰረ ስለ ዝኾነ፣ ንዕቃብኦም ዕቱብ ንጥፈታት ምፍዋስ ማይ ኩዕታት፣ ምምድማድ መሬትን ምትካል ፈልስታትን ብሰፊሑ ክትግበር ኣዘኻኺሩ። እዚ ከምዚ ኢሉ እንከሎ፣ ሎብዘበን ክራማት ብፍላይ ኣብ ወርሓት ሓምለን ነሓሰን ጽቡቕ ዝርግሐን ዓቐንን ዝነበሮ ዝናብ ስለ ዝሃረመ፣ 90 ሚእታዊት ካብተን ኣብቲ ዞባ ዝርከባ 150 ዲጋታትን 265 ራህያታትን ዝኣክል ማይ ኣዋህሊለን ከም ዘለዋ እቲ ሓበሬታ ብተወሳኺ ኣፍሊጡ። ብምውህሃድ ሚኒስትሪ ትምህርቲ፣ ምምሕዳርን ሃገራውያን ማሕበራትን ኣብ 11 ምምሕዳራት ከባቢ ንኡስ ዞባ ናቕፋ ዝሰላሰል ዘሎ መደብ ትምህርቲ ንዓበይቲ ኣተባባዒ ውጽኢት ይርከቦ ከም ዘሎ ተገምጊሙ። ሓላፊ ትምህርቲ ንዓበይቲ ኣብቲ ንኡስ ዞባ መምህር መሓመድ ዒሳ ኣብ ዘቕረቦ ጸብጻብ፣ ሳላ ዝተኻየደ ጽዑቕ ጎስጓሳት ብዝሒ ኣብ መኣዲ ትምህርቲ ዝሳተፉ ዜጋታት እናበረኸ ከም ዝመጸ ብምሕባር፣ ተረኺቡ ዘሎ ዓወት ብምዕቃብን ዝነበረ ብድሆታትን ሕጽረታትን ብምፍዋስን ኣብ መጻኢ ዝለዓለ ውጽኢት ንምምዝጋብ ከም ዝስራሕ ገሊጹ። ኣብ ዓመተ ትምህርቲ 2021/22 ኣብ መደብ ትምህርቲ ንዓበይቲ ዓርዮትን ምሸታዊ ትምህርትን ንክመሃሩ ካብ ዝተመዝገቡ 3471 ተምሃሮ፣ እቶም 2877 ናብ ዝቕጽል ክፍሊ ከም ዝሓለፉ ዝሓበረ መምህር መሓመድ ዒሳ፣ ቁጽሪ ተምሃሮን መጠን ምሕላፍን ምስ ናይ ዝሓለፈ ዓመታት ብምንጻር እናዓበየ ይመጽእ ከም ዘሎ ኣረዲኡ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተመዝጊቡ ዘሎ ዕቤት ውጽኢት ውሁድ ስራሕ ናይ ኩሎም መሻርኽቲ ኣካላት ከም ዝኾነ ብምጥቃስ፣ ንቑሕ ተሳትፎ ናይ ኩሎም ኣካላት ብሓፈሻ፣ ናይ ምምሕዳራት ከባቢ ከኣ ብፍላይ ክዓዝዝ ተላብዩ። ልዑል ተጻዋርነት ሕማም ቲቢ ዘጥረዩ ሕሙማት ተዓቒቦም ዝሕከምሉ ኣብ ዞባ ማእከል ዝርከብ ሆስፒታል መርሓኖ ኣብ ሕውየት ናይቲ ሕማም ዝምስገን ኣበርክቶ ይገብር ከም ዘሎ ተሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ልዑል ተጻዋርነት ሕማም ቲቢ ዘጥረዩ ሕሙማት ተዓቒቦም ዝሕከምሉ ሆስፒታል መርሓኖ ኣብ ሕውየት ናይቲ ሕማም ዝምስገን ኣበርክቶ ይገብር ኣሎ። ካብ 2019 ክሳብ 2021 ደቂሶምን ተመላሊሶምን ካብ ዝተሓከሙ ሕሙማት ቲቢ 88 ሚእታዊት ከም ዝሓወዩ ሜዲካል ዳይሬክተር ናይቲ ሆስፒታል ኣቶ ገብረመስቀል በላይ ሓቢሩ። እቲ ሆስፒታል ኣገልግሎት ካብ ዝጅምር ኣብ ዝሓለፈ 11 ዓመታት ልዕሊ 300 ሕሙማት ተሓኪሞም ከም ዝሓወዩ ዝጠቐሰ ኣቶ ገብረመስቀል፣ ሕሙማት ብዘይካቲ ዝግበረሎም ሕክምናዊ ክንክን ኣብቲ ሆስፒታል ኣብ ዝጸንሑሉ ካብ ሓደ ዓመት ክሳብ ዓመትን ፈረቓን ንነፍሲ ወከፎም ወርሓዊ 1500 ናቕፋ ደገፍ ከም ዝግበር ኣረዲኡ። ክሳብ ሕጂ እዚ ሆስፒታል መዝጊቡ ዝመዝገቦም ሕሙማት 301 በጺሖም ኣለዉ። እዚ ማለት ካብ 2011 ወርሒ 6 ክሳብ ወርሒ 9 2022 ማለት እዩ። ሓደ ሕሙም ምስ ኣተወ ካብተን ካልኦት ዞባታት ተመርሚሩ ብጂን ኤክስፐርት ዝበሃል ተነጺሩ ምስ መጸ ኢና ኣብዚ ነደቅሶ። ካብ 1 ክሳብ 6 ወርሒ ዘሎ ግዜ ይሕከም። ነቶም ኣስመራን ከባቢኣን ዘለዉ ኣብ ወርሒ ወርሒ እናተመላለሱ ክረኣዩን ክፍወሱን ከለዉ፣ ነቶም ናብ ዞባታት ዝኸዱ ካብ 2 ክሳብ 3 ወርሒ መድሃኒቶም ሒዞም ይኸዱ። ኣብተን ዝተዋህቦም ቆጸራ እናተመላለሱ መርመራታት የካይዱን ሓኪም ድማ የሪኦምን። ነዞም ሆስፒታል ዝድቅሱ ጥራሕ ዘይኮነ፣ ዋላ ንተመላለስቲ ኣብ ወርሒ 1500 ናቕፋ ንመጓዓዓዚኦም ንምግቦም በቲ መንግስቲ ይወሃቦም እዩ። ኣቶ ገብረመስቀል ኣስዒቡ፣ ኣብቲ ሆስፒታል ዝጸንሐ ሕጽረታት ንምቅላል፣ ዘመናዊ ናውቲ ሕክምና፣ ከምኡውን ኣገልግሎታት ጸዓትን ጽሩይ ዝስተ ማይን ምውዳዱ፣ ኣብ ጽፈትን ስሉጥነትን ናይቲ ኣገልግሎት ዓቢ ኣበርክቶ ይገብር ከም ዘሎ ገሊጹ። ኣብ መወዳእታ ኣቶ ገብረመስቀል፣ ሕማም ቲቢ ብዘካቲ ከስዕቦ ዝኽእል ሞት፣ ኣብ ስድራ ቤታት ብቐሊል ዘይግመት ማሕበረ ቁጠባዊ ሃስያ ከም ዘኸትል ብምሕባር፣ ዜጋታት ኩነታት ጥዕናኦም ክፈልጡ፣ ምልክታት ናይቲ ሕማም ብዛዕባ ዝተራእዮም ድማ ናብ ዝምልከተን ወከልቲ ጥዕና ዓዲ ክሕብሩ ኣዘኻኺሩ። ሕማም ቲቢ ኣብታ መጀመርታ ተነጺሩ እንድሕሪ መጺኡ ክሓዊ ዝኽእል ሕሙም፣ ክሓዊ ዝኽእል ሕሙም እዩ። ዋላ እቶም ኤችኣይቪን ዳያቤቲክን ሒዝዎም ኣብ ልዕሊኡ ቲቢ ዝውስኹ፣ እሶም እውን ኣብታ መጀመርታ ከይተረመሱ ከለዉ፣ ከይተዳኸሙ ማለተይ እየ፣ ከይተዳኸሙ፣ ከይተረመሱ ከለዉ እንተመጺኦም ክሓውዩ ዝኽእሉ ሕሙማት እዮም። ሕብረተሰብ ክገብሮ ዘለዎ፣ ሓደ ሰብ እንድሕሪ ካብ 2 ሰሙን ንላዕሊ ይስዕል ኣሎ፣ ወይ ኣብ ዝተፈላለየ ኣካላቱ ናይ ጽኪ ሕበጥ እንድሕሪ ይገብረሉ ኣሎ፣ ናብ ሕክምና ከይዱ ክምርመር ኣሎ። እዚኣ እታ ቀልጢፉ ምሕካም ምርኣይ፣ እንድሕሪ ተጻውሮ ዝገበረ ቲቢ ኮይኑ ቀልጢፎም ሰድዎ እሞ ኣብዚ ቀልጢፍና መድሃኒት ጀሚርና ናይ ሕውየት ተኽእልኡ ይዓቢ ማለት እዩ። ብደረጃ ሃገር ካብ 2017 ክሳብ 2021 መጠን ሕውየት ቲቢ 92 ሚእታዊት ከም ዝበጽሐ ኣብ ሚኒስትሪ ጥዕና ኣሃዱ ምቁጽጻር ሕማም ቲቢን ደውየን ኣቐዲሙ ምግላጹ ዝዝከር እዩ። ዝኸበርኩም ተኸታተልቲ፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት። ሩስያን ሶርያን ሎሚ 17 ጥቅምቲ ብዘካየድኦ ሰፊሕ ሓበራዊ ወተሃደራዊ ስርሒት ልዕሊ 120 ሽበራውያን ዕጡቓት ከም እተቐትሉ ሚኒስትሪ ምክልኻል ሩስያ ኣፍሊጡ። በቲ ኣብ ሰሜናዊ ምዕራብ ሶርያ ዝተኻየደ ብነፈርቲ ዝተሰነየ ስርሒት ዓሰርተታት ከም ዝቖሰሉን ከቢድ ንዋታዊ ክሳራ ከም ዝወረደን እቲ ሚኒስትሪ ወሲኹ ኣረዲኡ። እቲ ስርሒት ሩስያን ሶርያን ኣቐዲመን ካብ ዘካየድኦ ተመሳሳሊ ሓበራዊ ወተሃደራዊ ወፍሪ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝጠቕሱ። ብፍቓድ መንግስቲ ሶርያ ኣብታ ሃገር ወተሃደራዊ ወፍሪ ተካይድ ዘላ ሩስያ፣ እቲ ወተሃደራዊ ስርሒት ክቕጽል ምዃኑ ሓቢራ ኣላ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ኣብ ሶርያ ረብሓታታ ንምውሓስ ነቶም ሽበራውያን ደገፍ ከም ትገብረሎም መንግስቲ ሶርያ ክወቅስ ጸኒሑ ኣሎ። ሩስያ ኣብ ልዕሊ ርእሰ ከተማ ዩክሬን ዝኾነት ኪየቭ ዝጀመረቶ ደብዳብ ሎሚ 17 ጥቅምቲ ብሰፊሑ ከም ዝቐጸለቶ ተገሊጹ። በዚ ኣብ ዝተጸንዐ ከባቢታት እታ ከተማ ዝተኻየደ ደብዳብ ከቢድ ንዋታዊ ዕንወት ከም ዝሰዓበ እዩ ዝግለጽ። ዩክሬን ኣብ ልዕሊ ሲቪላውን ቁጠባውን ዒላማታት ሃገሩ ተካይዶ ዘላ መጥቃዕትታት ዋጋ ክትከፍለሉ ምዃና ከጠንቅቕ ዝጸንሐ መንግስቲ ሩስያ፣ ኣብ ዝሓለፈ ሰሙን ኣብ ልዕሊ ሓያሎ ከተማታት ዩክሬን ሓያል ደብዳብ ከም ዘካየደ ይፍለጥ። ብ15 ጥቅምቲ ኣብ ልዕሊ መደበር ታዕሊም ሩስያ ብዝተኻየደ መጥቃዕቲ 11 ወተሃደራት ከም ተቐትሉ ዝፍለጥ ኮይኑ፣ እቲ ሽበራዊ መጥቃዕቲ ኢድ ዩክሬን ከይሃለዎ ከም ዘይተርፍ እዮም ሰብ መዚ ሩስያ ዝእምቱ። ኩሉ መዳያዊ ክሳራታት ናይቲ ብሃገራት ምዕራብ ዝጓሃሃር ዘሎ ኲናት ዩክሬን እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ኣብ ጀርመን ተኸሲቱ ብዘሎ ሕጽረት ጸዓትን ልዑል መጠን ዝቕባበን ሓያሎ ትካላት ጥዕና ናይ ምዕጻው ሓደጋ ከንጸላልወን ከም ዝኽእል ሚኒስትሪ ጥዕና እታ ሃገር ካርል ላውተርባኽ ኣጠንቂቑ። ብርክት ዝበላ ትካላት ጥዕና ድሮ ብፋይናንሳዊ ቅልውላው ኣጋጢመን ከም ዘሎ ዝጠቐሰ ሚስተር ካርል፣ ቅልጡፍ ደገፍ ምስ ዘይግበር እቲ ጽላት ብከቢድ ከይህሰ ስግኣቱ ገሊጹ ኣሎ። ኣብታ ሃገር ተኸሲቱ ዘሎ ሕጽረት ጸዓትን ቁጠባዊ ዘቕባብን ኣብ ሓጺር እዋን ዝፍታሕ ከም ዘይመስል ዝጠቐሱ ጸብጻባት፣ ኣብ ዝተፈላለየ ጽላት ተፈጢሩ ዘሎ ጸገማት መሊሱ ክዓርግ ከም ዝኽእል ይእምቱ። እቲ ጸገም ኣብ ልዕሊ ዩክሬን ድሕሪ ዝጸደቐ እገዳ ከም ዝሰዓበ ዝጠቐሱ ዜጋታት ጀርመን፣ እቲ እገዳ ክለዓል ጻውዒት ከቕርቡ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ ልዕሊ 140,000 ነበርቲ ከተማ ፓሪስ ፈረንሳ ኣብ ሃገሮም ተኸሲቱ ዘሎ ሕጽረት ጸዓት ዘስዓቦ ቅልውላው መፍትሒ ክርከቦ ዝጸውዕ ሰላማዊ ሰልፊ ሎሚ 17 ጥቅምቲ ከካይዱ ከም ዝወዓሉ ተገሊጹ። ሰራሕተኛታት ትካላት ነዳዲ ፈረንሳ ተፈጢሩ ዘሎ ጸገም ንምፍታሕ ዝጽውዕ ስራሕ ናይ ምቁራጽ ኣድማ የካይዱ ከም ዘለዉ ይፍለጥ። ኣብ ሃገራት ኤውሮጳ ተኸሲቱ ዘሎ ሕጽረት ጸዓት ኣብዚ ወቕቲ እዚ መሊሱ ክዓርግ ከም ዝኽእል ይእመት። ቅልውላው ሓውሲ ደሴት ኮርያ ከሪሩ ኣብ ዘለወሉ እዋን፣ ኣሜሪካን ደቡብ ኮርያን ካብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ሓበራዊ ወተሃደራዊ መናውራታት ጀሚረን። ኣብዚ ሎሚ 17 ጥቅምቲ ዝተጀመረን ንሰሙን ዝቕጽልን ልምምድ ኣሽሓት ወተሃደራትን ብርክት ዝበለ ኣጽዋርን ይሳተፍ ከም ዘሎ ተገሊጹ። ነቲ ልምምድ ዝኾነነት ሰሜን ኮርያ ተሪር ዝበለቶ መልሰ ግብሪ ከም ትህበሉ ኣጠንቂቓ ኣላ። በዚ ድማ ቅልውላው ሓውሲ ደሴት ኮርያ ካልእ ኣንፈት ክሕዝ ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካን ደቡብ ኮርያን ኣብዚ ዓመት እዚ ንኻልኣይ ግዜ ሓበራዊ ወተሃደራዊ ልምምድ የካይዳ ምህላወን ዝጠቐሱ ጸብጻባት፣ እቲ ተኹታኺ ወተሃደራዊ ንጥፈታት ሰሜን ኮርያ ፈተነ ኒውክሌስ ከተካይድ ዝደፋፍእ ምዃኑ የረድኡ። ንሓበራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ክትቃወም ዝጸንሐት ሰሜን ኮርያ፣ ኣብዚ ዓመት እዚ ዶብ ዝሰገር ዝርከቦ ሓያሎ ሚሳይላት ከም ዝፈተነት ይግለጽ። መንግስቲ ኡጋንዳ ኣብ ሃገሩ ተላቢዑ ዘሎ ሕማም ኢቦላ ንምግታእ በቲ ለበዳ ኣብ ዝተሃስያ ክልተ ዞባታት ናይ ምንቅስቓስ እገዳ ወሲኑ። ብመሰረት ውሳነ ነበርቲ ናይተን ዞባታት ካብ ከባቢኦም ከይወጹ ክኽልከሉ እንከለዉ፣ ካብ ካልእ ከባቢታት ናብተን ዞባታት ዝግበር ምንቅስቓስ እውን ተዓጊቱ ኣሎ። እዚ ን21 መዓልታት ዝጸንዕ ስጉምቲ ኣብተን ክልተ ዞባታት ንዝካየድ ሃይማኖታዊ ይኹን ማሕበራዊ ምትእኽኻባት ዝኽልክል ምዃኑ እውን መንግስቲ ኡጋንዳ ሓቢሩ። ኣብ ኡጋንዳ ካብ ዝሓለፈ ወርሒ መስከረም ብዝተኸስተ ሕማም ኢቦላ ዛጊት 19 ሰባት ክሞቱ እንከለዉ፣ ኣስታት 60 ካልኦት ድማ ከም ተለኽፉ ጸብጻባት ጥዕና እታ ሃገር ይገልጹ። እዚ ሓድሽ ለበዳ ኣቐዲሙ ኣብ ኡጋንዳ ካብ ዝተላብዐ ተመሳሳሊ ሕማማት ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ጸጥታዊ ቅልውላው ቡርኪና ፋሶ ብሰንኪ ግዳማዊ ምትእትታውን ተደጋጋሚ ዕልዋታትን እናኸረረ ኣብ ዝመጸሉ ዘሎ እዋን፣ ንሰራዊት እታ ሃገር ዒላማ ዝገበረ ሽበራዊ መጥቃዕትታት እናዛየደ ይመጽእ ከም ዘሎ ተገሊጹ። እዚ ዝተሓበረ ትማሊ 16 ጥቅምቲ ኣብ ሰሜናዊ ሸነኽ እታ ሃገር ብዝተፈጸመ ሽበራዊ መጥቃዕትታት ወተሃደራት ዝርከቦም 11 ሰባት ከም ተቐትሉ ድሕሪ ምቅልሑ እዩ። በቲ ናይ ሊብያ መጥቃዕቲ ሓያሎ ወተሃደራት ዳህዮም ጠፊኡ ብምህላው፣ ቁጽሪ ምዉታት ክዛይድ ከም ዝኽእል እዩ ዝእመት። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ዝንቀሳቐስ ሽበራዊ ዕጡቕ ጉጅለ ዳዕሽ ዘካየዶ ክኸውን ከም ዝኽእል ግና ግምታት ኣሎ። ልዕሊ ሓደ ሲሶ ግዝኣት ቡርኪና ፋሶ ኣብ ትሕቲ ቁጽጽር ሽበራውያን ከም ዘሎ ዝሕብሩ ጸብጻባት፣ ብዝካየድ ዘሎ ተደጋጋሚ ሽበራዊ መጥቃዕትታት ኣሽሓት ሰባት ክቕተሉ እንከለዉ፣ ልዕሊ 2 ሚልዮን ድማ ካብ ኣባይቶም ከም ተመዛበሉ የረድኡ። ኣብ ሄይቲ ተኸሲቱ ዘሎ ኩሉ መዳያዊ ቅልውላዋት እናዓረገ ኣብ ዝኸደሉ ዘሎ እዋን፣ ኣሜሪካን ካናዳን ናብታ ካሪባንያዊት ሃገር ወተሃደራዊ ደገፍ ምልኣኸን ነቲ ኩነታት መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ሓቢሮም። ኣሜሪካን ካናዳን መንግስቲ ሄይቲ ተፈጢሩ ንዘሎ ጸጥታውን ወተሃደራውን ጸገማት ንምብዳህ ዝሕግዞ ብርክት ዝበለ ኣጽዋር ከም ዝለኣኻ እየን ገሊጸን ዘለዋ። ይኹን እምበር፣ ዳርጋ ሙሉእ ግዝኣት ሄይቲ ኣብ ትሕቲ ዕጡቓት ጉጅለታት ወዲቑ ብምህላው፣ እቲ ወተሃደራዊ ደገፍ ናብ ኢድ መንግስቲ ክኣቱ ከም ዘይክእል እዮም ንኩነታት ናይታ ሃገር ብቐረባ ዝከታተሉ ወገናት ዝገልጹ። ኣብ ሄይቲ ተፈጢሩ ዘሎ ጸጥታዊ፣ ወተሃደራውን ማሕበረ ቁጠባውን ቅልውላዋት ብቐንዱ ሳዕቤናት ግዳማዊ ምትእትታው ምዃኑ ክሕበር ጸኒሑ ኣሎ። ከም ሳዕቤን ናይቲ ቅልውላዋት ኣብታ ሃገር ሕማም ሸሮኽ ክኽሰት ጀሚሩ ከም ዘሎን ዛጊት ብርክት ዝበሉ ሰባት በቲ ሕማም ከም ዝሞቱን እዩ ዝጥቀስ። ኣብ 2010 ኣብ ሄይቲ ተዋፊሩ ዝነበረ ዓቃብ ሰላም ሰራዊት ሕቡራት ሃገራት ኮነ ኢሉ ብዘስዓቦ ሕማም ሸሮኽ ልዕሊ 10,000 ሰባት ከም ዝሞቱ ኣይርሳዕን። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኮሮና ቫይረስ ተረኺቦም ኣብ ዞባ ማእከል ክንክን ክግበረሎም ዝጸንሑ ሓሙሽተ ዜጋታት ሓውዮም ተፋንዮም ኣለዉ። ኣህጉራዊ መዓልታት መግብን ምጥፋእ ድኽነትን ሎሚ ብዝተፈላለዩ ንጥፈታት ተዘኪረን። ኣብ ሳዋ ኣብ ምልላይን ምዕቃብን ባህላዊ ውርሻን መንነትን ዘተኮረ ሰሚናር ተዋሂቡ። ሩስያን ሶርያን ብዘካየዶ ወታደራዊ ስርሒት ልዕሊ 120 ሽበራውያን ዕጡቓት ከም ዝተቐትሉ ኣፍሊጠን። ሩስያ ኣብ ልዕሊ ዒላማታት ዩክሬን ዝጀመረቶ ደብዳብ ሎሚ ብሰፊሑ ከም ዝቐጸለቶ ተገሊጹ። ኣብ ጀርመን ሓያሎ ትካላት ጥዕና ብሰንኪ ሕጽረት ጸዓት ናይ ምዕጻው ሓደጋ ከንጸላልወን ከም ዝኽእል ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።